سلام زي خبركم تخططلت مدبنا نتي بعشرة شمس كرم كلتشحن عسران سلستن أب جرمن زوجانا في كنا تعملكيتو بترنا في حدا اللبيس تسمينا إيرتراويان ميديا بقنقعة جرمن صحافة صحف ساحل بريس ناب قنقعة تقرنيا ترجمو بخمس السعب قريب والله مكتوبالكم نعدم بعشرة شمس كرم كلتشحن عسران سلستن محبر السب إيرتران جرمن أب ستوتغارت سمينار كايدو ቅድሚው ኣብ ዝነበረ መዓልታት ብርጌድና ሓመዱ ዝተባሃለ ጉጅለ ኣብ ማሕበራዊ መራኸቢታት ተኣሳሲሩ እቲ ሰሚናር ብዓመፅ ክዕንቀፍን ኣብ ልዕሊ ተሳተፍቲ መጥቃዕቲ ክፍጸምን ጸዊዑ እዚ ኣስጋይ ኣዋጅ እዚ ኣብ ግብሪ ዝወዓለ እታ ጉጅለ ኣእማንን በትርን ተዓጢቓ ኣብ መንገዲ ናይ ቀረባ ርሕቀት ምስ ተራእየት እዩ ኣብ ዙርያ እዚ ሰሚናር ዘጋጠመ ዘሰክፍ ፍጻሜታት ብዝተፈላለዩ መራኸቢ ብዙሃን እንተላይ ብኤአርዲ ጸብጻብ ተዋሂቡሉ እዩ ጸብጻብ ኤአርዲ ብዛዕባ መጥቃዕቲ ኣብ ልዕሊ ኤርትራውያን ጀርመናውያን زيجاتات بخمس السعب يجمر. فستيفال إيرترا دعمين عبي دحر مكيادو بوليتيكينيات صعبين كهلو يتوع لهم. كم جمرتو زي كون حبريتا من الرام كم زاد اللي نتصوري خو. بعل إيرترا زي كونس بمحور سب إيرترا جرمن أب ستوتغارت استخايدة سمينار تراينيرو. كاب كل تشحن عسران جميرو أب جرمن زرك محور سب إيرترا وجرمناوي. كاب كل التجراي إثيوبيا بزموتو حتى تعقبة دقفت حوحات استخايدة نعمت متقعتي تقاليعو. مخنيات نايز متقعتات مستي قبل علي منقسي إثيوبيان إيرتران استخايدة فشل وفري لو تسرعت تتحاحيزو استفدسم ناي حين مفداي تكباري إذ وفرزي أب استفلا لها معرباوان هاجرات انتلاي أب أمريكان جرمانن كومون كم حملاين تقاماين سيلفي زاموسول ودبات حويسو كابوزحات زي منقستاوين تكالات مورالاوي فاينانساون بوليتيكاون ميديان دقف رخيبيو إيرتران إثيوبيان أب تزوبا نزركبو أخررت وجلتات نممكات زقبرو زلوا تعري ولا قعوتات انترخبا بقدام عرباويانن سلامانن تسني يقصيلو اب جرمن محبرسب إيرتران جرمنن نعسرتات عامتات بسلامن بحقن مسرت ينبر نيرو دحر مفشار قسقاسات بعدهم جن هندبت علامه متقعتو خوينو وتم عامت زفصمو سبات اب محبراو مراخبيتات كيترف متقعتهم بقلصي مدب اوصيهم كاب كم بعل حمله اذا امسولو بوليتيكاوي بجلتات دغف يرخبو يمسلو ሚኒስተር ውሽጣዊ ጉዳያት ፌደራል ናንሲ ፋይዘርን ካልኦት ፖለቲከኛታትን ነቲ ካብ ኤርትራ ዝመጹ ሰባት ኣብ ሽቱትጋርት ኣብ ዝተኣከቡሉ ንዓቢ ብትሪ ከም ዝኾነንዎ ኤአርዲ ጸብጺቡ ፋይዘር ናይ ወጻኢ ግጭታት ኣብ ሃገርና ክቃለስ የብሉን ብምባል ኣስሚሩ ገበነኛታት ዓመጽ ክኽሰሱውን ጸዊዑ ይኹን እምበር እዞም ገበነኛታት ዓመጽ ንምንታይ ቀልጢፎም ተሓተቲ ዘይኮኑ ዝብል ሕቶ ይለዓል ኣብ ጊሰን 26 ኣባላት ፖሊስ ኣቕሲሎም ንማሕበረሰብ ኤርትራ ጀርመን መጥቃዕቲ ዝፈጸሙ ገበነኛታት እንታይ ኣጋጢምዎ እዚ ሕቶ እዚ ብህፁፅ መልሲ ክወሃቦ ኣለዎ እቲ ጸብጻብ እናቐጸለ ምስ ከደ ሓምላይ ሰልፊ ኣብዚ ጉዳይ እንታይ ዕላማ ይኽተል ከም ዘሎ መሊሱ ይበርህ ኣብ ኮሚቴ ውሽጣዊ ጉዳያት ቡንደስታግ ኣቦ ወንበር ጉጅለ ሓምላይ ባይቶ ማርሴል ኤሜሬች እዚ ፍጻመ ንምንታይ ደው ከም ዘይበለን በዚ ድማ ፕሮፓጋንዳ እዛ ግብረ ሽብራዊት ጉጅለ ምዝርጋሕ ከም ዝተኻለን ፍጹም ክርዳእካ ኣይክእልን እዩ ኢሉ እዚ ሕጂውን ማሕበረሰባዊ ሰሚናር ጥራይ ምንባሩ ካብ ምንጻር ሓሊፉ እቲ ብፖለቲከኛታት ክልቲኡ ሓምላይን ጸጋማይን ዝሃብዎ መግለጺታት ሕቶታት ከም ዘልዕል ምጉላሕ ኣገዳሲ እዩ እዚ ሕቶታት እዚ ነቲ ምስ መሰረታዊ ሕጊ ጀርመን ዝጋጮ ናይ ኤርትራዊ ጀርመናዊ ማሕበረሰብ ናይ ምትእኽኻብ መሰል ክኽልክል ዝተገብረ ፈተነ ዝምልከት እዩ ካብዚ ሓሊፉ እዞም መግለጺታት ነቲ ኣብ ልዕሊ ሕብረተሰብ ዝፍጸም መጥቃዕቲ ብተዘዋዋሪ ደገፍ ዝህቡን ነቲ ዝጸንሐ ወጥሪ ዝያዳ ናይ ምግዳድ ተኽእሎ ዘለዎምን እዮም ጊሰን ሓምለዋይ ውድብ ብዛዕባ ፌስቲቫል ንዝፍጠር ግጭት ነዳዲ ኣጋጢሞም 26 ኣባላት ፖሊስ ቆሲሎም ጊበን ሓደ ሓምለዋይ ዲዩ ኣካውንት ናይቲ ጸረ ኤርትራ ግብረ ሽብራዊ ጉጅለ ዘመሓድር ነዚ ምዕባለታት ኣብ ግምት ብምእታው ክልቲኦም ሓምላይ ሰልፍን ጸጋማውያንን መፍትሒ ዘይኮነስ ኣካል ናይቲ ጸገም ኮይኖም ከም ዝረኣዩ ክረአ ይከኣል መራኸቢ ብዙሃንን ፖለቲከኛታትን ሓሓሊፎም ኮነ ኢሎም በደል ክሓብኡን ካብ ሓላፍነት ካሃድሙን እንተዘይፈቲኖም ግዲኦም ኣይተዋጽኡን ንባዕሎም ኖቶም ግዳያት ማሕበረሰብ ኤርትራ ጀርመንን ከም ገበነኛታት ካብ ምትርጓም ኣይሓፍሩ ኣብዚ ግዜ እዚ ዝተወሰነ ትዕቢት ልሙድ ኮይኑ ዘሎ ይመስል ሓደ ሰብ ካብ ሲኤስዩ ብዛዕባ ማሕበረሰብ ኤርትራን ጀርመንን ውሑድ ኣፍልጦ ከም ዘለዎ ርድኡ ኮይኑ በቃ ናይቲ ናይ ምጽላም ዝምባለ ዝጽንበር ዘሎ ይመስል እንተዘይኮይኑ ከምዚ ዓይነት ኣባሃህላ ንምንታይ ከም ዝውሰድ ንምግላጹ ኣጸጋሚ እዩ እቲ ጸብጻብ ቀጺሉ ምክትል ኣደ ወንበር ባይታዊ ጉጅለ ሕብረት ኣንድሪያ ሊንድሆልስ ሲኤስዩ
ኣብዚ ሓለፈ ተመሳሳሊ ፍጻሜታት ብሰባት ካብ ኤርትራ እቲ በዓል ዝብል ስያመ ኣብ መንጎ ዝተፈላለዩ ጉጅለታት ካብ ኤርትራ ኣብ ጀርመን ምስሓብ ንምልዓል ከም ዝጥቀሙሉ ይግለጽ ከም ዝነበረ ገሊጻ። ደጊመ ንምንጻር ሕጂ እውን ሰሚናር እዩ ነይሩ። ይኹን እምበር ማሕበረሰብ ኤርትራ ጀርመንን ኣብነታውያን ብባህሊ ሃብታምን ፍጻሜታት ንዓሰርተታት ዓመታት ከዳሉ ከም ዝጸንሐ ምፍላጥ ኣገዳሲ እዩ። እዞም ፍጻሜታት ኣብ ሙሉእ ዓመት ኣብ ርኡይ ታሪኻዊ ህሞታት ዝፍጸሙ ኮይኖም ሃገራዊ መንነቶምን ባህላዊ ውርሾኦምን ንምዕቃብ ሃገራዊ ምትእስሳር ንምሕያልን ምስ ዓዶም ዘለዎ ምትእስሳር ንምዕቃብን ዘገልግሉ እዮም። እዚ ፍጻሜታት እዚ ብዛዕባ ባህሊ ኤርትራ ክፈልጥ እንዘደሊ ሰብ ክፉት እዩ። እንታይ ደኣ መግለፂ ፍቕርን ብዙሕነትን እኳ እንተኾኑ ሕጂ ግና ብዓመፅቲ ጉጅለ ይስደዱን መጥቃዕቲ ይወርዶምን ኣሎ። ናብቲ ብፖሊስ ዝወፀ ጸብጻብ ምስ ንሰግር ኤአርዲ ይጽብጽብ ዝሓለፈ ቀዳም ኣብ ጎኒ ኤርትራ ኣብ ርእሰ ከተማ ክልል ባደን ቩተንበርግ ዝተኻየደ መደብ ከቢድ ናዕቢ ተፈጢሩ። መበገሲኡ ድማ ብመሰረት ፖሊስ ምስቲ ኣብ ኣፍሪቃ ዝነበረ ምልካዊ ስርዓት ቅርበት ዝነበሮም 80 ክሳብ 90 ተሳተፍቲ ዝሓቆፈ ኣኼባ ማሕበራት ኤርትራ እዩ። ሓያሎ ኣማይ ተቃወምቲ እቲ መደብ ኣብታ ከተማ ተኣኪቦም ተቃውሞኦም ኣስሚዖም። ፖሊስ ከምዚ ዓይነት መግለፂ ንምሃብ ፖለቲካዊ መርመራታት የካይድ ነይሩ ድዩ ዝብል ሕቶ ምልዓል ኣዝዩ ኣገዳሲ እዩ። ፖሊስ ከምዚ ዓይነት ክስታት ኣብ ልዕሊ ማሕበረሰብ ኤርትራን ጀርመንን መጥቃዕቲ ዝፈጥርን ብፈጸምቲ ዓመፅ ንፕሮፓጋንዳ ክምዝመዝ ስለ ዝኽእል ቀሊል ክገብሮ የብሉን። ፖሊስ ጀርመን ፖለቲካዊ ገለልትነት ክሕሉ እምበር ንህዝቢ ፖለቲካዊ መግለፂታት ከየውፅእ ይግደድ። እዚ መትከል ፖለቲካዊ ምግታእን ገለልትነትን ህዝቢ ኣብ ዘሻራውነትን ዕላማውነትን ፖሊስ ዘለዎ እምነት ንምዕቃብ ኣገዳሲ እዩ። ኣብ መወዳእታ መራኸቢ ብዙሃንን ፖለቲከኛታትን ኣብ ልዕሊ ማሕበረሰብ ኤርትራን ጀርመንን ዝፍጸም ዓመፅ ልዑል ኣበርክቶ ከም ዘለዎም ሸለል ክንብሎ የብልና። እዚ ብቐንዱ እዞም ተዋሳእቲ ኣብ ልዕሊ ፀረ ሃፀያዊ መንግስቲ ኤርትራ ተጻባይ ኣተሓሳስባ ስለ ዘዕቁቡ እዩ። በኣንጻሩ ማሕበረሰብ ኤርትራን ጀርመንን ምስቲ ብውድብ ሕብራት ሃገራት ኣፍልጦ ዘለዎ ሕጋዊ መንግስቲ ኤርትራ ብዘይ ምትሕብባር ንህዝቢ ዓዶም ዝኾነ ይኹን ደገፍ ዳርጋ ከም ዘይከኣል ብምግንዛብ ምስዚ መንግስቲ ኣወንታዊ ዝምድናታት ይሕሉ። ዋላ መንግስቲ ጀርመን ንባዕሉ ኣብ ኤርትራ ንግዲ ወይ ሰብኣዊ ስራሕ ክሰርሕ እንተደልዩ ምስ መንግስቲ ኤርትራ ካብ ምትእስሳር ክቁጠብ ኣይክእልን እዩ። በዚ መንፅር እዚ ከም ኤርትራውያን ጀርመናውያን ዜጋታት መጠን እቲ ጸለመ ብህፁፅ ክውዳእን ከም ዜጋታት እዛ ሃገር ካብ ጉጅለ ትግራይ ወይ ብርጌድ ንሓመዱ ዝበሃል ክንረኽቦ ዝግባአና ሓለዋ ውሕስነት ክወሃቦ ብህፁፅ ጻውዒት የቕርብ። ናብ ሞት ዘሳድድን ዘሸብርን ዘሎ ሓምላይ ጸገማውያንን ካልኦት ፖለቲከኛታትን ሕጊ ጀርመን ከኽብሩን ብቕፅበት መሰል ምትእኽኻብ ክኽልኩሉና ዝገብርዎ ዘለዉ ፈተነ ደው ከብሉን ንጽውዕ። ዝኸበርኩም ተኸታተልቲ መደብና እዚ ክትከታተልዎ ዝጸናሕኩም ጽሑፍ ብጠርናፊ ሓደ ልቢ ዝተሰመየ ናይ ኤርትራውያን ሜድያ ብቋንቋታት ጀርመን ዝተጻሕፈ ጽሑፍ እሞ ሳሕል ፕረስ ናብ ቋንቋ ትግርኛ ዝተርጎመ ጽሑፍ እዩ። ስለምክታልኩም ነመስግን። ብሩኽ መዓልቲ።